ምስ ሞት ቆጸራ። ምስ ተወልደ ከም ዝመውት እኳ እንተዘይፈለጠ፣ ምስ ኣኸለ ግን ገለ እኳ ኮይነገሮ ከም ዝመውት ዝፈለጠ ወዲ ሰብ። ወዲ ሰብ ፈራዲ፣ ወዲ ሰብ ተፈራዲ፣ ወዲ ሰብ መዋቲ፣ ወዲ ሰብ ነባሪ፣ ወዲ ሰብ ናይ መሬት መራሒ፣ ናይ ሰማይ ኣገልጋሊ፣ ወዲ ሰብ ናይ መሬት ፍላስፋ፣ ናይ ሰማይ ጓሳ። ብዙሕ መቕጻዕቲ፣ ብዙሕ ፍርዲ እኮ ኣሎ፣ ልዕሊ ሞት ግን ገለ እኳ ዘየሎ። ብዙሕ ጓሂ፣ ብዙሕ ሓዘን እዩ ዘሎ፣ ንዝሞተ ምማቱ ዘይተርፎ፣ ክንደይ እኳ ይብከዮ ይሕዘኖ። ተወሊድካ ብብኽያት፣ ሞይትካ ብብኽያት፣ መዓስ ደኣሉ ናይ ዕልልታ ህሞት፣ ናይዛ ዓለም ነገር ኩሉ ህውከት። ክንደይ ይሞት ኢለ ንነብሰይ ሓቲተ፣ መሊሳ ሰለስተ። ኣብ ከመይ ብኸመይ ደኣ ሰለስተ ኾነ? ኣብ መሬት ተስፋ ዝቖረጸ፣ ኣብ ዓለም ህይወቱ ዝሓለፈ፣ ኣብ ሰማይ ብእከይ ተግባሩ ዝተፈርደ። በርሃለይ ትርጉም ሞት፣ ዝተፈጥረት ትንፋስ ንራህዋ ንኸርተት። ልዕሊ ወዲ ሰብ ዝደኸመ ፍጡር፣ ልዕሊ ፈቃር ሰብ ዝሓየለ ፍጡር፣ ልዕሊ ሰይጣን ዝተረግመ ርጉም፣ ክንደየናይ እኮ ኺፍጠር ኣብዛ ህጉም ዓለም። ንዘይተርፈካ ሞት ምፍራሕ፣ ንዓሻ ጠቢርካ ምጉራሕ፣ ናይ ሞት ሕቶ ምቕዳሕ፣ ኣየድልን ዝተመለሰ ምምላስ፣ ኣብ ክውን ምፍልፋስ። ወዲ ሰብ ገባቲ፣ ወዲ ሰብ ተሟጓቲ፣ ወዲ ሰብ ተጫራቒ፣ ወዲ ሰብ ሓላዪ፣ ወዲ ሰብ መዋቲ፣ መዋእል ዝነብር እናመሰሎ፣ ኣይትጽርኒ ነዛ መሬት ወዲ መሬት እንከሎ። እንከይነገረት ብድንገት፣ ከየፍለጠት ሃንደበት፣ እንከይሓዘት ቆጸራ፣ ወዮ ሞት ደበኽ ኢላ ኣብ ሰዓታ። ክንደይ ኮን እዩ ሞት ከም ዘሎ እምበር፣ ከም ዝመውት ዝርስዕ ዘይዝክር፣ ኣብ ክንዲ ዝተሓላለ ንረብሓ ዝነብር። ኣታ ሸያጢ ሳንዱቕ ሬሳ፣ እታ ትረኽበላ ድራር እለትካ፣ ንመን ኮን ሓሲብካያ? ክትብል ድማ ሰሚዐካ ስራሕ ሞይታ፣ ትምኒትካ ዶ ኮይኑ ሰብ ክሞተልካ? ግዳስ ክሳብ ንመውት ንስራሕ ብምውታት፣ ንሱ እውን ስለ ዝኾነ ኣካል ናብራ፣ ኣካል ህይወት። ሕጂ ንሳነ፣ ሎሚ ንፋቐር፣ ሎሚ ንዛተ፣ ሕጂ ንማኸር፣ ደሓር ክንብል ንዘይንህሉ፣ ጽባሕ ክንብል ንዘይንነብረሉ፣ ኣብቲ እከይ፣ ኣብቲ ሰናይ፣ ኣብቲ ጽቡቕ፣ ኣብቲ ሕማቕ ስለና፣ ገለ ዶ ዝሓዝናዮ ግዜ ኣለና ናይ ንስሓ ናይ ይቕሬታ? ገለ ዶ ዝሓዝናዮ ግዜ ኣሎ ኮይኑ ናይ ኑዛዜ ናይ ለበዋ? ገለ ዶ ይህሉ ይኸውን ዝሓዝናዮ ምስ ሞት ቆጸራ?